ሽደን እየ ዝበሃል ካብ ሽደን ሪኣክትስ። ከመይ ትቕንዩ ክቡራትን ፍትዋትን? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ቀኒ ኣለኹም። ከምዚ ኸማይ ዲኹም ንስኻትኩም እውን? ከም ትኾኑ በዓል ምሉእ ተስፋ እየ። ናብቲ ናይ ሎማዓንቲ ቪድዮ ክንሰግር ማለት እዩ። ካብቲ ርእሲ ዕላልና ኣብ ቅድሚት እንረኽቦ ማለት እዩ ምራጭ። ብዙሓት ስነ ጥበባውያን እድውለሎም ኣይድውሉለይን ይብል። እቲ ምኽንያቱ እንታይ ክኸውን ይኽእል? ብምንታይ ዕላማ ከ ይደውሎም? ገለገለ ዝብል ኣብቲ ናይ ሎማዓንቲ ቪድዮ ትርእይዎ ኢኹም። ስጋ ሕጂ ማንም ስነ ጥበባዊ ደዊለሉ ኣልዒልኒ ይፈልጥኒ ጠቕላላ። ጉድለት የሪኢኹም ጎደሎ ኣይትበሉኒ ዝብል ሓደ ግጥሚ ኣብ ዝኾነ ናይ ኤሪትሪያ ታለንት ማለት እዩ፣ ኤሪ ታለንት ሾው ኣሎ። ኣብኡ ዝቐረበ ግጥሚ እዩ። ብዙሓት ሰባት ልቦም ዝተንከፈ ስለ ዝኾነ። ጎደሎ ኣይትበሉኒ፣ ጉድለተይ ሪኢኹም፣ ምሉእ ምዃን ከማን ይውሕደኒ በጃኹም። ሕቶ ባሕሪ ማሕበረሰብ ዓለም ተቐቢልዎ እዩ ዝብል ሓድሽ ናይ ጀነራል ጻድቃን ኢንተርቪው ማለት እዩ ንብዙሓት ኣቆጢዕዎም ኣሎ፣ ብፍላይ ከዓ ብወገን ኤሪትሪያ ማለት እዩ። ግፋ ብሎ ከመጣ ደግሞ የመጨረሻው ኦፕሽን ሚሊተሪሊም በኃይልም ሊመጣ ይችላል። ብኸምዚ ዓይነት ታህዲድ ተሰናቢዱ ናብ ክሲ ዝጓየ ኣይኮነን። ክንቃለስ ኢና፣ ንመን ሒዝና፣ ንዓኹም ሒዝና ዝብል ሓደ ሰብኣይ ኣብ ዝኾነ ኣኼባ ሰሚዕኹሞ ክትኮኑ ትኽእሉ ኢኹም። መነጽር ገይሩ ዝዛረብ ማለት እዩ። እንታይ ሕሊፍካልና ኮይንካ ኢኻ ንመንእሰይ ኣበየናይ ቦታ ትዝክረና፣ ኣበየናይ ቦታ ዘይትዝክረና ዘይትፈልጦስ፣ እንታይ ሕሊፍካልና ኮይንካ ንባዕልኻ ሒዝካ ተዳሊኻ ተቓለስ ኢሎሞ ነይሮም። ካልኦት ሰባት ከዓ መጺኦም ማለት እዩ። ሓቁ እዩ እዚ ሰብኣይ ይዛረቦ ዘሎ። ንመን ደኣ ሒዝና ክንቃለስ ኢና፣ ዝመዓራረ ነገር እንተልዩ ኢኻ ክነመዓራሪ ኢና ይብሉ ኣለዉ በዓል ሃይለ ደደቢት ማለት እዩ። እሞ መን ኣዳልንኻ ደኣ ክምክተልካ? መን እዩ ክምክት ደሊኹም? ዘርእሰናይ ይግፈፉ ኣለዉ፣ ሕጂ እውን ይስደዱ ኣለዉ፣ ብዙሓት ሰባት ይስጎጉ ኣለዉ፣ ገለ እንትበሃል ተሎ ይሰጎጉ፣ ንሕናስ ዝነበርናሉ ህይወት እንዲ እንታይ እሞ ሓድሽ ኮይኑ ዝብል ርእይቶ እዩ ሂቡ ዘሎ ማለት እዩ። መን ኣብ በረኻ ክነብር፣ መን ኣብ ገዝኡ ክነብር? ንግፈፍ። ንሰልጠነ ዘቆጥዖ ሓደ ተግባር ኣሎ፣ ብማሕበራዊ ሚድያ ሃፍቲምካ ዝብል ማለት እዩ። ኣነ ኣብ ትራክ ቢዝነስ እየ ዝነጥፍ ዝብል መልሲ ሂቡ ኣሎ። What is this a big deal? እንታይ ሃፍቲምካ ብሎ? መኣስ ከድኻ ነይረ ኣነ? በተሓሳስባኹም ድኻ ትገብሩና፣ ሃፍታም ትገብሩና እምበር። እቲ ኣብ መወዳእታ ዮርዳ ኤሪ ሞቲቬሽን ትበሃል ትፈልጥዋ እንዲኹም ሓቂ ናይ ቀደም ሓንቲ ሓፍትና ነይራ። ንሳ ብዛዕባ ክትገብር ርኢኻዮ ኢሉ መርሃዊ፣ ከም ኣቦ ቀሺ እንዳሓለፍኩ ርእዮ ኸዓ ኢሉ፣ እንዳሓለፍና ርኢናዮ ነርና ቀደም ማለት እዩ ሓቂ ኢሉ። ስለዚ ናይ ኤሪ ሞቲቬሽን እሲ ከምዚ ኣሰር ተሳኢኑስ ንዕኡ ክኽተል እየ ትብል ሓንቲ ሓፍትና ከዓ መፅያ ኣላ። ጾታዊ ኣካልኩም ንእሽተይ ዝኾነ ወዳት ግን ኣብኡ ኣጣቢቕኩም ትጸንሑ እሞ ፍሪክሽን፣ ምሕሳይ፣ ከምዚ ምሽክርካር። ንስኻትኩም ነዚ ቻነል ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ኣባጽሑ። ነባራት እንድሕር ደኣ ኮይንኩም ድማ ማለት እዩ ኣዝዮም ሃነጽቲ ዝኾኑ ርእይቶታትኩም ትጽሕፉሉ ወይ ከዓ ዘንብበሉ ሰዓት በጺሑ ኣሎ ማለት እዩ። ከንብበልኩም እየ። ግንዲ ፊ ጀብሃዊ ማለት እዩ። ኣብ ትግራይ ኣብ ዓለም ዘይተገብረ ነገር እዩ ዝግበር ዘሎ። እዚ ህዝቢ እዚ ካብ ኣምላኽ ዝረሓቐ ህዝቢ እዩ። ኣነ እዚ ህዝቢ እዚ መርገም ዘለዎ ኮይኑ ይስምዓኒ ኢሉ። ኣብ ትግራይ ሲ ዘይተራእየ ኣብ ዓለም እዩ ዝግበር ዘሎ እሞ ምናልባት ካብ መርገም ዝመንጨወ ከይከውን፣ መርገም ዘለዎ ህዝቢ ኮይኑ ይስምዓኒ ይብል። እሞ እንድዒ ምናልባት እዚ ኮሚሌቲቭ እዩ። ንኣብነት ሕጂ ንሕና መርገም ኣለና ድዩ የብልናን ዝብል ኦፍኮርስ ናይ ኣቦኻ ይነብረካ ከይከውን ብዙሕ ክንሓስበሉ ዝግባኣና ጉዳያት ኣሎ። ከም ዝበልካዮ መጠንቀቕታ ብጣዕሚ ኣድላዪ እዩ። ምኽንያቱ ሓደ ሓደ ውፅእ ውፅእ ዝበሉ ስራሕቲ እውን ሕማቓት ስራሕቲ እውን ስለ ዘለዉ ኣብቲ ማሕበረሰብና ንሳቶም እውን መርገም ስለ ዝፅውዑ ማለት እዩ። ምኽንያቱ ንሓደ ቆልዓ ንህፃን ቆልዓ ዓጊትካ 1 ሚልዮን ትቕበል እንድሕር ኮንካ ካብዚ ንላዕሊ መርገም የለን። ንሓንቲ ጓል ኣንስተይቲ ዓሚፅካ ቀቲልካ እንድሕር ትድርብያ ኮንካ ካብዚ ንላዕሊ መርገም የለን። እዚ ዓርሱ ክኢሉ ዝደም እዚ ኢሉ ኢሉ ናይ ሓደ ንፁህ ሰብ ድማ መዓት ክፅውዕ ይኽእል እዩ። ብኦቢሉ ንሓጥኣን ኢሉ ዝመፀ መዓት ንፃድቃን ይተርፍ፣ ንፃድቃን ኢሉ ዝመፀ በረከት እውን ንሓጥኣን ይተርፍ እንዲ ዝበሃል ተሪፎ ክኾን ይኽእል ነቲ ብዙሕ ሰብ ብሰንኪ ንቁፅ ይነድድ ርሑስ እዩ ዝበሃል። ስለዚ ብዙሕ ነገር ክስተኻኸል ከም ዘለዎ ንኣምን ማለት እዩ። ናብ ናይ ሎማዓንቲ ቪድዮ ድማ ብኡ መጠን ሓደሽቲ ወግዕታት ስለ ዘለዉ ሒዝናኩም ንሰግር። እዚ ናይ ጉዳይ ስነ ጥበባዊ ምራጭ ማለት እዩ። ናይ ኣማን ባድሻ ማለት እየ። ስነ ጥበባዊ ሲ ትማሊ ሽሙ ዘይፈለጥክያ ገለ ኢልኩም ብዙሓት ሰባት ተዛሪብኩም ነርኩም። ሎማዓንቲ እውን ብተመሳሳሊ እዩ ገጢሙኒ ዘሎ ማለት እዩ። ኣጋጣሚ ከዓ ኮይኑ መደብ ስነ ጥበባውያን ኮይኑ ኣሎ። ኤኒዌይስ ናብቲ ዋና ዘረብኡ ንእቶ ማለት እዩ። ስነ ጥበባዊ ማለት መሳርሕትኻ ገይረ ኣከልከላትካ። ሕጂ ደገ ምስ ወፁ ዝያዳ ናትካ ካብ ብልፅ ምስ በሉስ ንዓኻ ርስዑኻ። ደዊልካሎምስ ደየልዕሉኻ። ከምዚ ምሽ ምሳኻ ኮፍ ኢሎም ዝሰትዩ ዝነበሩ ሰባት ኣይ ኔበሎ ሰባት ይብሉኻ። ኣነ ምሽ ኤኒወይ ከምዚ ምሽ ኣምላኽ መስገን ኣልሓምዱሊላህ ረብል ዓለሚን ጽቡቕ ኣለዎ። ግን እንታይ ይሓርቀካ ግን ናፍቖት ደሊ ምሽ መሳርሕትኻ እዮም ኣሕዋትካ እዮም። ዳይ ትገብር። ኣነ ገንዘብ ኣለቁሕኒ ይብሎም እየ ዘለኹ። ዳይ እዮም ደሊ ገንዘብ ኣይደለም ኣለኹ። ኣነ ብጣዕሚ ከምዚ ይሓርቕ። ስጋ ሕጂ ማንም ስነጥበባዊ ደዊለሉ ኣልዒልኒ ይፈልጥኒ። ጠቕላላ ኣነ ደዊለሎም እሶም ደዊሎም ኣይፈልጥኒ። ጠቕላላ እብለኩም ኣለኹ። እንትርፎ ኣነ። ሓራይ። ስለዚ ብዙሓት ስነ-ጥበባውያን ሲ ገዲፎምኒ፣ መሳቲተ እዮም ነይሮም፣ መባልዕተ እዮም ነይሮም። ሽዑ ኸኣ ገዲፎምኒ እዩ ዝብል። እዚ እኳ ልሙድ ተርእዮ እዩ ኣብ ደቂ ሰባት። በቃ ብጣዕሚ ኣዝዩ ልሙድ ተርእዮ እዩ። ሕጂ ኣነ ከምዚ ክበሃል እንተሎ እንታይ ዝኾነ ቆልዓ ኣሎ ኣብ ዝኾነ ዝሓለፈ ሲ ኣብ ቲክቶክ እንዳረኣኹ ዝኾነ ቪድዮ ነዚ ዘኪርኒ። ምስኡስ ምትሓዝ ኣለዎ። ሰባት ምሳኻ እንትበልዑ ወይ ከዓ እንትሰትዩ እንተለዉ ዝብሉኻ ሓደ ነገር ኣሎ። ምንም ኣይብሉን፣ ስቕ ኢሎም ኖርማል እዮም ዝበልዑ። ድሓር ንስኻ ትጽገም ኢኻ። ብዝኾነ ኩነታት ወዶ ገንዘቡ ብኣግባቡ ስለ ዘይሓዞ እዩ እዩ ዝብለካ። ዋላ ንሱ በሊዕዎ ምሳኻ ኮይኑ በሊዑ ሲ ገንዘቡ ብኣግባቡ ተዝሕዞ ነይሩ ደኣ። ገንዘቡ ዶ ብኣግባቡ ይምሓዘን ነይሩ? ኣብዚ ወዲቑ ዘሎ እኮ ገንዘብ ስለ ምእላይ ስለ ዘይከኣለ ይብለካ። ሶ እታ ሳይንስ ንሳ እያ። ካብ ደቂ ሰባት እንረኽባ እዚኣ እያ። ኮምፕሊመንት እውን እታ ሰባት ጽቡቕ ጌርካሎም ጽቡቕ ዘይገብርዋ ጉዳይ፣ ብፍላይ ከዓ ሓቂ ክነግረኩም፣ ጽቡቕ ምግባር ንዘይትፈልጦ ሰብ እኮ ሓይሽ ይኸውን ምናልባት ማለት እዩ። ምኽንያቱ ሓደ ሓጢኣት ኣይትኣቱን ኢኻ ብክልተ ነገር። ጽቡቕ ገይረሉ ነይረ እየ እሞ እንታይ ኮይኑ ጽቡቕ ዘይመለሰለይ ክትብል ነቲ ሰብ ኣይትፈልጦ፣ ኣይትጥይቆን፣ ኣብ ርሑቕ እዩ ሰፊሩ ዘሎ። በቃ ስቕ ኢልካ ሓላፊ መንገዲ እዩ ንበል። ትኽክለኛ ዝኾነ ሓሳብ እየ ዘውግዕ ዘለኹ ማለት እዩ። ካልኣይ ከዓ በቃ እቶም ጽቡቕ ዝገበርካሎም ክጎድኡኻ ከለዉ ከዓ ዝገደደ ስለ ዝኾነ እቲ ቃንዛ። ንኣብነት ምንም ዘይትፈልጦ ሰብ ጎዲእካ ዝስምዐካን ፈሊጥካዮ ዝስምዐካን በበይኑ ስለ ዝኾነ ምናልባት ኣብ ጽቡቕ ምግባር ንሕና ብፍላይ እዚ እኮ ከምዚ ዝገበረ ዝብል ሪዝንን ምኽንያትን ናይ ምቕራብ ተኽእሎ የብልናን። ሓደ ስነ ጥበባዊ ተስፋ ክኾኖ ይኽእል ነይሩ እዩ ነዚ ሓውና ማለት እዩ። ድውል ኣቢሉ ሲ ከመይ ኣለኻ፣ ደሕና ዲኻ፣ ከምዚ መሳርሕትና ከምዚ ኢልና ኣለና ንሕና ደኣ ገለገለ ጸጊምዎ እንተኾይኑ እውን ንሕና እውን እኮ ጸጊሙና እዩ ዘሎ፣ ኣጆኻ ዓለም ከምዚ ጌርካ ድፋእ እያ ገለገለ ትብል ትኽእል ኢኻ። ተመሳሳሊ መልእኽቲ ማለት እዩ። ኣብ ሓበሻ ትረአ ጎደሎ። ጎደሎ ኣይትበሉኒ፣ ጉድለተይ ርኢኹም ማለት ኣካል ጎደሎ ብምዃነይሲ ሙሉእ ጎደሎ ዝኾንኩ ሰብ መሲሉ ከይስማዓኩም ዝብል ትሕዝቶ ኣለዎ ናይዚ ሓውና ግጥሚ ማለት እዩ። ራህዋ ኣለኒ ጽባሕ ሓላፋይ እዩ ጸገም፣ ጎደሎ ኣይትበሉኒ፣ ጉድለተይ ርኢኹም፣ ሙሉእ ምዃን ከማን ይውሕደኒ በጃኹም። ጸልማተይ ይበርህ፣ ጸልማተይ ይበርህ፣ ጉልበተይ ይጸንዕ፣ መንገደይ ይቐንዕ፣ ይኣምን እየ ኣቦይ ንዓይ መዓልቲ ከም ዝሰርዕ፣ ኣብ ዝጥዕሞ ሰዓት ስጉምቲ ከም ዝወስድ ይተኣማመን እየ ፍጹም ዘይከሓድ። ከምቲ ብርሃን ዝበሎ ሰማይ እዩ ደረተይ፣ ፈጺመ ተስፋ ኣይቆርጽን ዋላ እውን ክሳብ ሞተይ። እወ፣ ሓሪፍ እዩ ብጣዕሚ ማለት እዩ። ከምዚ ዓይነት ስነ ጥበባውያን ብዝተፈላለዩ መንገዲ ይወፁ እዮም። ሓደ ንስነ ጥበብ ሓቂ ክንዛረብ እንድሕር ደኣ ኮይና መብዛሕትኦም ዝኾነ ኣካሎም ዝጎደሉ ሰባት ወይ ዓይኖም ምርኣይ፣ ዓይነ ስውራት ማለት እዩ፣ ወይ ድማ እዝኖም ዝፀመመ ሰባት መብዛሕትኡ ግዜ ብሓደ ነገሮም ታለንቶም ፍልይ ኢሉ ውፅእ ዝበለ እዩ። ንኣብነት ምናልባት ይመስለኒ እቲ ትኹረቶም ሲ ኣብ ሓደ ዝኾነ ክፍሊ ኣካሎም ስለ ዝኾነ ወይ ከዓ እቲ ፐርሲቭ ዝገብርዎ ሓበሬታ ኣዝዮም ብርቱዓትን ካሊእ ዓቕሞም ከዓ ክትሪኦ ከለኻ ብጣዕሚ ኣዝዩ ነቲ ካሊእ ሰብ ሓሊፉ በዲሁ ዝኸይድ ተወዳዳራይ ዝኾነ ብጣዕሚ ኮምፒቲቲቭ ዝኾነ ንኻልኦት እውን ኣውት ኮምፒት ገይሩ ፐርፎርም ዝገብሩ ሰባት ኢና ንርኢ። ብዙሓት ሰባት ኢና ኣብዚ ሞያ እዚ ንርኢ ማለት እዩ። በዓል ኒክ ቩጂቺክ ድዩ ዝበሃል ሓደ ሓውና ዘሎ ማለት እዩ። እንድሕር ደኣ ሪኢኹሞ ኮይንኩም ከምኡ እዩ። ክልቲኡ ኢድ የብሉን፣ እግሩ እውን ከምኡ ብተመሳሳሊ የብሉን። ግን ሪኢኹሞ እንተኮይንኩም ኣብ ዓለም ካብቶም ዝሓየሉን ካብቶም ሓደ ዝበሃሉ ሞቲቬሽናል ስፒከርስ ወይ ከዓ ካብቶም ወንጌል ዝሰብኩ፣ መፅሓፍ ዘምህሩ ኣብ ዓለም ኣለዉ ዝበሃሉ ሰባት ሓደ እዩ። መጀመርታ ከባቢ ከዓ ወለዱ ብጣዕሚ ተስፋ ቆሪፆምሉ ካብ ዝነበሩ እዩ። ስለዚ ከምዚ ዓይነት ነገራት ክንርኢ ከለና ሎሚ ንቕድሚት ማለት ተሓቢኦም ኣብ ገዛ ከይተርፉ፣ ቀደም ከም ነውሪ ተቆፂሩ ኣብ ገዛ ዝሕብኡ ዝነበሩ፣ ሕማቕ ምግላልን ኣድልዎን ዝበፅሖም ዝነበረ እዚታት ብምልኡ ሎሚ እንዳተመሓየሸ ይኸደ ኣሎ። ናብ ሰብ ዝእከበሉ እውን ወፂኦም ማለት እዩ። እቲ ኣብ ዓለም ዘሎ ክእለቶምን ስምዒታቶምን ከንፀባርቑ ስለ ዝጀመሩ ብጣዕሚ ደስ በሃሊ እዩ ማለት እዩ። ነቲ ግጥሚ ከዓ ጎበዝ ኢልና ኣለና። ቀይሕ ባሕሪ ብዝምልከት እዩ ሕጂ ዳዊትን እዚ ሓደ ዝኒሄ ማለት እዩ ከውግዑ እዮም ክልቲኦም። ማሜ ድዩ ዝበሃል መን እዩ ዝበሃል ረሲዑ ኣለኹ ሽሙ እንተይተጋግየ። እዚኦም ክልቲኦም ሓተኽ ክበሃሉ እዮም። መናገር ይችላል። አሰብ የማን ነው እዩ? ተዛረብ። ተዛረብ። ምን ትፈራ እዩ? እኔ የጠየቅኩ በጤና ነው። አንተ የጠየቅ ቀይ ባህር ነው። ቀይ ባህር የኤርትራ ነው። 100%። ቆጢዑ። በስካ ትጥፋእ። ተንገ ኮይኑ። ውጣ፣ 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 ውጣ። ኬድ ግበር። ጋውና ዝመስል ጠፊእካ ክንታ ክትገብር ኢኻ። ብዘይካ ናይ ቀይሕ ባሕሪ ሕማም እምበር ካልእ ሕማም ዘይብሎም እዚኦም፣ እዚኣን ቀይሕ ባሕርን እምበር ኣዋርዶምና ገጾም ጥፋእ። እሺ፣ ብዛዕባ እቲ ጉዳይ እዚ እዩ ተመሳሳሊ ብስሓቅ ጌርና ሲ ናብቲ ቁም ነገር ዘለዎ ቪድዮ ንሰግር ዘለና ማለት እዩ። ሕጂ ኣብ ዝተፈላለዩ እዋናት ጀነራል ጻድቃን ዝገብሮ ኢንተርቪው ርኢኹሞ እንድሕር ደኣ ኮይንኩም ብዙሓት ሰባት ይቃወምዎ እዮም ዘለዉ። ብፍላይ እውን እዚ ሰብኣይ እዚ ክሒዱና ጸኒሑ እዩ ቅድሚ ሕጂ እውን። ሕጂ እውን ክዋጋእ ከሎ ካሊእ ሜንታሊቲ ሒዙ እዩ መጺኡ ነይሩ። ንዓድና እውን ኣሕሊፉ ዝሃበ እዩ፣ ነቲ ህዝቢ እውን ኣሕሊፉ ዝሃበ እዩ ዝብሉ ብዙሓት ክስታት እዮም ዝቐርብዎ ነዚ ሰብኣይ ማለት እዩ። ካብኣቶም ከዓ ብፍላይ እቲ ሕጂ እውን ዝገብሮ ዘሎ ኢንተርቪው ማለት እዩ፣ ከይድኩም ህረምዎም ገለገለ ማለት ከ እንታይ ማለት እዩ? ነዚ ህዝቢ ከይሓስብ እንዲ ገለገለ ዝብል ወግዕታት መፂኦም ኣለዉ። እቲ ሕጂ ዘሎ ዘረባ ካብኡ ዝተቐድሐ እዩ፣ ካብቲ ናይ ዝሓለፈ ኢንተርቪው ማለት እዩ። ክንተርጉሞ ኢና። ስራ፣ ዲፕሎማቲክ ስራ አጀንዳውን ከፍ አድርጎታል። አሁን ከብዙዎች ኤምባሲዎች፣ ከየውጭ ሀገር ሰዎች ጋር እገናኛለሁ አሁንም፣ እና የባህር በር አክሰስ ለኢትዮጵያ ያስፈልጋል የሚለው መተማመን አለ፣ ተቀባይነት አለው። ልክ ነው፣ ይሄ ጉዳይ ያስፈልጋል። ይሄ ሳይደረግ ሆርን ኦፍ አፍሪካ ውስጥ ስቴብል የሆነ የሴኩሪቲ ሲስተም መኖር አይችልም፣ ሁሉ ጊዜ ችግር ውስጥ እንድንቆይ የሚያደርግ ነው የሚል አስተሳሰብ ተቀባይነት አለው። ቀጥሎ የሚመጣው ነገር እንዴት አድርገን እናምጣው የሚለው ነው። ከሁኔታው ጋር የሚጣጣም ነው የሚሆነው። ከሁኔታው ጋር ነው የሚጣጣመው ስል ብዙ አማራጮች አሉ። እነዛ አማራጮች መንግስት ኤክስፕሎር እያደረጋቸው እንደሆነ ነው የማስበው። ግፋ ብሎ ከመጣ ደግሞ የመጨረሻው ኦፕሽን ሚሊተሪሊም በኃይልም ሊመጣ ይችላል። እነዚህ ኦፕሽኖች ኦፕን ናቸው። ሓራይ፣ ብኻሊእ ኣበሃህላ እንታይ መሲልኩም? እወ ትኽክል እዩ። ብዙሓት ሰባት እንተተዛረቡ ኣብዚ ጉዳይ እዚ ኣነ ኣይጸላእኩሎምን። ኣነ እውን ሓደ ሓደ ብጣዕሚ እቶም ናትና ዘለዉ ኣካላት፣ ኣብቲ ናትና ዘለዉ ትውልዲ ዘለዎም ሰባት፣ ዋላ ኣብ ዝተፈላለየ ዓውድን ሞያን ዘለዎም፣ ማእከላይ መንግስቲ ይኹኑ፣ ምስ ብልጽግና ይኹኑ፣ ምስ ህወሓት ይኹኑ፣ ምስ ህግደፍ ይኹኑ ዘለዉ ሰባት ሲ ልብስ ኣለዎም ዶ ዘብለካ ጉዳይ ኣብዚ ኢኻ ትርኢ። እንታይ እዩ ዝብል? ምምጽኡ ኣይተርፎን እዩ። ብዝኾነ መንገዲ ክመጽእ ኣሎ። ካብ ቀደሙ እውን ስታንዱ ነይሩ እዩ ማለት እዩ። እዚ ሓሳብ እዚ ብኸምኡ እውን ይጨቃጨቁ ከም ዝነበሩ ምስቶም ካልኦት ፍሉጥ እዩ። እቲ ካሊእ ጉዳይ ግን እንታይ እዩ ዝብል? ዋላ ብሓይሊ ክመጽእ ክኽእል ኣለዎ ይብል። እቲ ናይ ሓይሊ መማረጺ ቅድሚ ሕጂ እውን ተሞኪሩ፣ ኣብቲ ኣጋ ውግእ እውን ድማ ከይዱ እዚ ሰብኣይ እዚ ማለት እዩ። ኣብ ትግራይ ከይዱ እንታይ ይብል ነይሩ መሲልኩም? ኣብቲ ኣጋ ውግእ ምእታው ምጅማሩ ኣብ ትግራይ ከይዱ እንታይ ይዛረብ ነይሩ? ሓደ ኣቦ ልኢኾምኒ በለ። ዝኾነ እዋን ሲ ሓደ ኣቦ ልኢኾምኒ። ኣበይ ንመዓዘ እዮም ረኺቦሞ? እቲ ፒስ ኪፒንግ ፎርስ ኮይኑ፣ እዚ ካብቶም ተመልሚሎም ሲ ሽዑ ነቲ ዕርቂ እንታይ ዝበሃል ክገብሩ፣ ሪዞልቭ ክገብሩ ካብ ዝተገብሩ ሰባት ቅድሚ እቲ ኮሚቴ ዝነበረ ማለት እዩ። ምጥያሹ ከይዶም ኣብቲ ቦታ ካብ ዝበጻሕኹ ኣነ ብሄሊኮፕተር ገይረ ኣብቲ ቦታ በጺሐ። ሓደ ዓብዪ ሰብኣይ ከኣ ረኺበ። እቶም ዓብዪ ሰብኣይ ከኣ እንታይ ኢሎምኒ ኢሉ? ሓደ ዘረባ ተዛሪቦም። ንሕና ኣሽምባያዶ ዶብና ኦም ኣበየናይ ቦታ በቒላ ከፍቲ ናይ መን እያ እውን ንፈልጥ ኢና። ብሰላም ጌርና እንተፈታሕና እዩ ዝሓይሽ ነይሩ። ሕጂ እውን ዝወደይ ብሰላም ጌርኩም ከም ትፈትሕዎ ኢሎምስ ልኢኾምኒ ኢሉ ይዛረብ ነይሩ። ሶ ግልብጥ ኢሉ እቶም ወላዲ ረሲዕዎም ማለት እዩ። ከም ዝመስለኒ ከምዚ ኢልና ክንዛረብ እንተለና ሓደ ሓደ ግዜ ታሪኽ እኮ ኣለኒ እዩ፣ ኣነ በዓል ባክግራውንድ እየ፣ ብኣካል እኮ ከምዚ ዝበለ ሰብኣይ ልኢኾምኒ እዮም ኢልካ ኢኻ ትዛረብ ኣለኻ እሞ ከምኡ ኢሉ ይዛረብ እንተነይሩሲ ሕጂ ኣሻብ ነቶም ሰብኣይ ረሲዕዎም ብሓይሊ ከይድና ክነምጽእ ኢና። ኺድ ብሓይሊ ኣምጽእ። ኢትስ ኦኬ። ግን እቲ ሓይሊሲ ነቲ ዓድና እንታይ ገይርዋ እዩ ዝኸይድ ይፈልጥ ዶ? ጥሒስና ድዩ ዝኸይድ? ሰማይ ሰማይ እንዳበረረ ዝትኮስ ዓቕሚ ኣለዎ ድዩ? ከምኡ ድዩ መሲሉ ዝስምዖም? እቲ ካሊእ ዘሎ መማረፅታት ወዲእና ክንጥቀመሉ ኢና፣ ብስርናኡ ኣይንበፅሕን ኢና ዝብል ህልኽ ኳሒዞም ሰባት እንተዝቃለሱ ምናልባት እዚ ስታንዶም እዩ ትብል ማለት እዩ። እንተዘይኮይኑ ንህዝቢ ንስኻ ብፀፅቡቑ እንድሕር ኮፍ ትብል ኮይንካ፣ መንእሰይ ክዋጋእልካ ትሓስብ ተኮይንካ ኔቨር። ኣይዋጋእን እዩ። ሕጂ እውን በዚ በለ በቲሲ ክዋጋእ ድሌት ዘለዎ ሰብ የለን። ኖ ንሕና ተዋጊእና ኢና ክነምፅኦ ኢና ዝብል ኣካል እንድሕር ኣልዩ ከይዱ ከምፅእ ይኽእል እዩ እኮ ኢለ ኣነ ክሳብ ሕጂ ማለት እዩ። ብስሩ ክንዋጋእ ኢና፣ ንኤርትራ ከይድና ጥብቅና ክንቆመላ ኢና፣ ንቀይሕ ባሕሪ እውን ክንዋጋኣሉ ኢና፣ ከይድና ተዋጊእና ኢና ክነምፅኦ ገለ ዝብል ከይድካ ተዋጊእካ ምፅእ ተደሊኻ ማለት እዩ። ኣነ ሕጂ ዘይሰትየሉ ማይ ከይደ ከምፅእ ክመውት እየ ኢሉ ዝፅበ ሰብ እንተልዩ ግን ዓሻ እዩ ማለት እዩ። 130 ሚልዮን ህዝቢ ሒዝና ብዘይ ባሕሪ ክንነብር ኣይንኽእልን ኢና። ዝጠመየ ህዝቢ ሕጊ የብሉን። ውሕጅ ኮይንና ክንውሕጠኩም ኢና። ካልኦት ኣብ ማርስ ግዝኣት ክሕዙ እናሓለሙ ንሕና ኣብ ኣፍንጫና ዘሎ ባሕሪ እንተሓለምና እንታይ ነውሪ ኣለዎ? ጉዳይ ሓጽቢ ህዳሰ ወዲእና ሕጂ ናብ ቀይሕ ባሕሪ ኢና። ዕሸላዊ ሃተፍተፍ ብልጽግና ማእለያ የብሉን። ህዝቢ ኤርትራ ረዚን ህዝቢ እዩ። ናብ ከምዚ ዓይነት መኣዲ ሃጠው ቀጠው ዝዕደም ኣይኮነን። ብዙሓት ፈከርትን ተጃሃርትን ስለ ዝረኣየ ኸኣ ብኸምዚ ዓይነት ታህዲድ ተሰናቢዱ ናብ ክሲ ዝጓየ ኣይኮነን። ግርም። እሺ፣ ሕጂ እዚ ኸኣ እንታይ እዩ? መግለጺ እዩ። ከቢድ ህዝቢ እዩ፣ ረዚን ህዝቢ እዩ። ተኸሲስና ስለ ዝኾንና ኣይንኸስስን። ናብ ከምዚ ዓይነት ክሲ እውን ኣይንሳተፍን ኢና፣ ኣይንጎይን ኢና። ናብዚ ዕድመ እዚ እውን ኣይትጸውዑና እዩ እቲ መግለጺ መልእኽቲ ነይሩ ማለት እዩ። ጸውዑና፣ ዲስከስ ጌርና ብኸምዚ ጉዳይ ክንፈትሖ ኢና ብዝብል ኣይኮነን። ከምቲ ውፉይ ዝበሎ እዩ። ኣይፈልጠኩምን እየ ኢልካ ትዓግቶ፣ ብድሕሪኡ ኲናት ምስ ተኸፈተ፣ ሊስት ኦፕሽን ንሱ ጌርካ ትቑልፎ፣ ዲስከሽን ትዓጹ፣ ዝኾነ ይኹን ዓይነት ብዚ ጉዳይ እዚ ዝግበር ምዝራብ ኣይቅበልን እየ ትብል፣ ውግኣት ይኽፈቱ፣ ዳሕራይ ከኣ ነቲ ህዝቢ ተልቆ። እዚታት እዩ እቲ ስትራተጂታት። በቃ ኣብቲ ናይ ቀርኒ ኣፍሪካ ዘሎ ካሊእ ጉዳይ የብሉን፣ ተመሳሳሊ እዩ። Let's move to the next video. ትግራይን ዘየድሊ ሽግራት ሓሊፉ ናብ ሰላም ክመጽእ ከሎ ከዓኒ ከም ዝኾነ ይኹን ታሪኽ ናይ ዓለም ንቡር እዩ። ነዚ ግን ነዚ ንቡር እዚ ክቕበሎ ኣይደልን ማለት እዩ። ምክንያቱ ከምታ ኩሉ ግዜ ንብላ ንሱ እንታይ እዩ? ሕቶ ህዝቢ ትግራይ፣ ረብሓ ህዝቢ ትግራይ ገለመለ ዝበሃል ንዕኡ ኣይንታዩን እዩ። ንዕኡ እንታይ እዩ? ሓንቲ ጸባብ ነገር እያ። እንታይ እያ? ህዝባዊ ግንባር ዝበሃል ደምሲሰዮ። ኣነ ጀነራል ጻድቃን ይበሃል፣ ጀነራል ተባሂለ ህዝባዊ ግንባር ደምሲሰዮ። ሕጂ ከም ታሪኽ በቃ ጻድቃን ዝበሃል ሲ ዝሓዘ ህዝቡ ሒዙ፣ ህዝቢ ኢትዮጵያ ሒዙ ንህዝባዊ ግንባር ዝበሃል ውድብ ደምሲስዎ ትበሃል ጥራሕ ኣብ ርእሱ። ከይንዳሎስ ክንምክት ኢና፣ ንመን ሒዝና? ንዓኹም ሒዝና ስለ ዝበለ ሓደ ተጋዳላይ ነዚኣ ሒዞም፣ በቃ ንመን ሒዝና? እሞ መን ኣዳልንኻ ደኣ ክምክተልካ? መን እዩ ክምክት ደሊኹም? ንስኻ ባዕልኻ። መንእሰይ እዩ ዝምክት። መንእሰይ ምስ መከተ ክብሪ ደንህበለና ይንብል። መንእሰይ እወ ዝምክት። መዳኖኻ ደኣ ክምክተልካ ደሊኻ ገለገለ ትብል። መንዳኖኻ ዝብል ጸርፊ ንዓኻ እውን እዩ ዝምልከተካ። ኣብኡ ባዕልኻ ነታ ኣዴና ትጸርፋ ዘላ ገደደ። ንዓና እውን ተጻርፈና ዘላ ሕማቕ ክተዛርበና ኮለልካ ምምጻእኻ ገደደ። መን ክምክተልካ? ባዕልኻ። ንስኻ እንዲኻ ዋና ተሳታፊ፣ ተዋሳኣይ፣ ዋና ዓንዲ ገጸ ባህሪ፣ ካራክተር። ንስኻ እንዲኻ እቲ ሞዴል። ንስኻ እንዲኻ እቲ ናይ ጅግንነት እንታይ እዩ ዝበሃል ኣርማ። ንስኻ እንዲኻ እቲ ጠላዕ መንእሰይ፣ እቲ ጎበዝ። ንስኻ እኮ ጠብላሕ ዘይብለካ፣ ዘይትፈርሕ፣ ብርቱዕ፣ በዓል ገንዘብ፣ በዓል ሃብቲ፣ ተዋጊኡ ዘይደኽሞ ንስኻ እንዲኻ። ንምንታይ ንስኻ ኣቲኻ ዘይትዋጋእ? ንስኻ ኣቲኻ ትዋጋእ፣ መን ክምክተልካ ደኣ? ወይለይ፣ መንእሰይ ይብል፣ መንእሰይ። ኪድ ንዓ ንስኻ ኣብዚ እንተኾይንካ፣ መንእሰይ ተኾይንካ፣ ሓውካ፣ ወዲ ሓወቦኻ ገለ እቱ። ኣይተእትውን። ገገለገሊኦም ብትምህርቲ ዶ፣ ብገለ ዶ፣ ብገለ ዶ እናበልካ፣ ብምሉኦም ግፍፍ ኣቢልካ ወሲድካ ምስ ኣውጻእካዮም ኣብ ደገ፣ ደደቅኻ ኣብ ደገ ምስ ኣስፈርካ፣ መንእሰይ ክዋጋእ ኣለ ኢልካ ትሓስብ፣ ንስኻ እቶ ባዕልኻ። ባዕልኻ እቶ። ሃይለ፣ ባዕልኻ ዶ ትኣቱ? ሰብኣይ ኮንካ ዶ ትዋጋእ? ብድሕሪኡ ኣነ መርኣያ እንድየ? ንስኻ ካብ ተስፋይ ራያ ንባዕሉ እኮ ኣይትሓይሽ። ተስፋይ ራያ እኳስ ይእመነሎ፣ ይእመነሉ ዘይኮነ ዕላማ ይኹን ሓቀኛ ዕላማ ከይዱ ኣትዩ ይዋጋእ ኣሎ። ከይድኩም ተዋግኡለይ፣ ከምዚ ጌርኩም መንእሰያት ገለ ምጹ፣ እዚ ሽጣራኻ እዚ ኣብኡ ሓዞ ባዕልኻ። መን ደኣ ክዋጋኣልና ኮይኑ ይብለካ። እሞ ተዋጋእ ንስኻ መጺኻ። እንታይ ግበር ትብሎ ነቲ መንእሰይ ሕጂ? ኣይዋጋእን እየ እኮ ኢልካ፣ ንሱማ ፈሊጥዎ እኮ ተሳዕቤኑ። ተረዲእኒ እቲ ሳዕቤኑ ሞት ስለ ዝኾነ፣ ምጉዳል ኣካል ስለ ዝኾነ፣ ናይ ሓባር ዕንወት ስለ ዝኾነ፣ ምንም ዓይነት ከኣ ለውጢ ካብ ኲናት ስለ ዘይመጽእ፣ እንተርፈ ዕንወት፣ ካሊእ ነገር ከኣ ስለ ዘይመጽእ ኣይዋጋእን እየ። ክዋጋእ እየ ተይልካ ድማ ትፍትን። ንሕና ንገምግሞ መንእሰይን በቃ ንስኻ ክትግምግም። ከም ማሕበረሰብ ከም ህዝቢ ደገን ውሽጥን ዘሎ ህዝቢ ተኣምረኛ። ይገምግሞ ጥራሕ ኣይኮነን፣ መልሲ የድልዮ እዩ፣ ትኽክል እዩ። መልሲ የድልዮ እዩ፣ ትኽክል። ናይ ምንታይ መልሲ ኢኻ ክትህብ ንስኻ? ገምጊምካ ኣይገምገምካ፣ ገምገምካዮ፣ ንሕና ንገምግሞ በልካ። ንስኻሲ ኣየናይ ቋሚ ኮሚቴ ኢኻ፣ ኣየናይ ኣመራርሓ ኢኻ፣ ኣየናይ ፖሊሲ ሜከር ኢኻ፣ ኣየናይ ዲሲሽን ሜከር ኢኻ? ንስኻ እኮ ዩቱበር ኢኻ። ሃይለ ደደቢትሲ ሓደ ዓብዪ ሚድያ፣ ደደቢት ሚድያ ዝበሃል ዓብዪ እዩ። ንሱ ኢኻ ትውን። በቃ ተወዲኡ። ቢዮንድ ዛት ንስኻ ትቐርጾ ፖሊሲ፣ ንስኻ ትግምግሞ ገምጋም፣ ንስኻ ተምጽኦ ዲሲሽን፣ ንስኻ ትገብሮ ነቲ መንእሰይ ዳይሬክትሊ ኣፌክት ኣይገብሮን። ምናልባት እንታይ ክገብሮ ዝኽእል? ኢንፎርምድ ክገብሮ ይኽእል። ምኽንያቱ ሚድያ ስለ ዝኾንካ ማለት እዩ። ተወዲኣ። That's it። ንስኻ ዝጀመርካዮ ኲናት ባዕልኻ እተዎ። ንስኻ ዘናጋዕካዮ ዓዲ ማለት እዩ። ገርም ኮይ። እታ ትግራይስ ናይ ተጋደልቲ ጥራሕ ድያ? እታ ትግራይስ ናይቶም መሪሕነት ጥራሕ ድያ? መሪሕነት ናብ ስልጣን ጥራሕ ኣይትኹኑ። እታ ትግራይ ናይ መሪሕነት ጥራሕ ድያ? ናይ ተጋደልቲ ጥራሕ ድያ? ናይ ተጋደልትማ ኣይኮነትን፣ ናይቶም መሪሕነት እያ። ናይቶም ተጋደልትማ የብላን፣ እቶም ተጋደልትማ የብሎምን። ሓሱ ደኣ ኢልካ እምበር ናይ ተጋደልቲ ጥራሕ ድያ? ክትጸግዖም ደሊኻ ተጋደልቲ ስለ ዝኾኑ ኢልካ ማለት እዩ። ተጋደልቲ 4000 ቅርሺ ዶ 5000 ቅርሺ ዝኽፈልኦም ዝኾና ይኾና ኣባላት ክህልዋ ይኽእላ እየን። ምስ መጉዳእቲ ኣካል፣ ምስ መቑሰልቲ፣ ምስ ህይወት ተጸብጺብካየን ዋላ ሓንቲ ነገር ኣይኮናን። ክነግረካ ማለት እዩ። ምኽንያቱ ክንመውት ኢና ኢሉ ዝወጽእ ኣካል ስለ ዝኾነ ማለት እዩ። እንተሞይቱ እውን ሞይቱ እዩ ነይሩ። ናይ መሪሕነት ድያ? ኦፍ ኮርስ የስ። ንሱ እንዲ ወርቂ ሸይጥ ዘሎ፣ ንሱ እንዲ 10 ገለመለ ኩንታላት ኣሕሊፉ ዝህብ ዘሎ፣ ንሱ እንዲ ዓዲ ዘባድም ዘሎ፣ ንሱ እንዲ ነዚ ዓዲ ሲ ኣነ ብምንም ተኣምር ከም ዘይፈልጣ፣ ከም ዘይፈልጣ፣ ከም ዘይጥይቓ ጓሕጉሒ ብስያናይድ ሓጽባ ዘሎ፣ ንሱ እንዲዩ ሓጺናት መንእሰይ ዝሰርሕዎ ታሪኽ ሸይጡ ሲ ኣብ መወዳእቱ ከይተገማገመ ምንም ዓይነት ሪፖርት ከየቕረበ ንህዝቢ ብውሽጢ ሕትኽቱኽ ነቲ ህዝቢ ረሚሱ ሒዝዎ ዘሎ። ሶ ናይ መሪሕነት ድያ? እወ ኦፍ ኮርስ ናቶም እያ። ናይቶም ዝመርሑ ዘለዉ እያ። ናይቲ ካሊእ ዘሎ ሰብ ድያ? ሰከንደር ኮይኑ ይነብር ኣሎ እዩ። ሰከንደር ኮይንካ ደኣ ንስኻስ ኣሜሪካ ዶ ትነብር ኣለኻ? እንታይ ዶ ጸገም ኣለዎ? ትነብር እኮ ኣላ፣ ተመሳሳሊ እዩ። ነቲ ህዝቢ ሕሰብሉ፣ ነሳግሮ እዚ ህዝቢ ናተይ። እወ፣ ከምኡ እኮ ዝብለካ ዘለኹ፣ ነቲ ህዝቢ ሕሰብሉ። ንሕሰበሉ በል፣ ሕሰብሉ እዩ ዝብል። እውን መትከል እዩ፣ ክንቃለሰሉ ኢና፣ ክንቅይሮ ኢና ኣይትጠራጠር። ተቃለስ፣ ንዓ ኣቲኻ ተቃለስ። ክንቃለሰሉ ኢና ዝበሃል ስኢካ ናይ ወግዒ ወግዒ ከምኡ ዝበሃል የለን። በዓል ኣላ ሰለሞን ክንቃለሰሉ ኢና እንዳበሉ፣ በዓል ስታሊን ክንቃለሰሉ ኢና እንዳበሉ፣ ነቲ መንእሰይ ኣብዚ ዘሎ ኣጓሃሂሮም፣ ኣጓሃሂሮም ኣብ ዘይውጻእ ዓዘቕቲ ምስ ኣተወ፣ ገለገሊኦም ከዲዖሞ ብኣንጻሩ ተሰሊፎም፣ በዓል ኣላ ሰለሞን፣ ገለገሊኦም ሓስዮም ኣብ ካሊእ ምጭብርባራት ኣትዮም ምሽ ኣለዉ። ልክዕ ብተመሳሳሊ ንስኻ እውን ጽባሕ ከምኡ ምስ ኣቃለስካዮ ገዲፍካዮ ክትሃድም ኢኻ፣ ወይ ከዓ ገዲፍካዮ ገጽካ ክትርሕርሕ ኢኻ። ፍሉጥ እዩ። ንስኻ ኣብ ጥቕሚ ኢኻ ዘለኻ። ስለዚ ክቃለስ እየ ዝበለ ኣካል፣ ዝኾነ ይኹን ኣካል፣ እንሀልካ ሜዳ ክፉት እዩ፣ እዚ ሜዳ በቃ። ነቲ ህዝቢ ግን ኣይትረብሽ። ኣነ ክቃለስ እየ መጽየ በል ባዕልኻ። ጸላኢ መጺኹም ክወግኣና ከሎ ግን፣ ባዕልኹም ተቃለስዎ። ናይ መን ትግራይ መን ክቃለሰልካ? ናይ መን ትግራይ መን ክቃለሰልካ? ባዕልኻ እኳ ክትምልሶ ዘለኻ እንታይ ደይለ ንሕና። ባዕልኻ ሓታቲ ባዕልኻ መላሲ። ኣይ ንስኻ እንዲኻ ግርምቢጥ ትምልስ ዘለኻ። መፂኡ ክቃለሰና ከሎ ፀላኢ ይብል። ኣበይ ንስኻ ሲ ኣብ ዋሽንግተን ዲሲ ኮፍ ኢልካ፣ ኣብ ማነው ኣውስትራልያ ኮፍ ኢልካ ሲ ንዓኻ ዝቃለሰካ ዘሎ ኣካልስ መን እዩ? ኣበይ ረኺቡካ ንስኻ? ኣየናይ ድምፂ ጥይት ኢኻ? ኣየናይ ድምፂ መድፍዕ ኢኻ ሰሚዕኻ? ኣበየናይ ለይቲ ኢኻ ወፂኻ ጎይኻ ሓዲርካ? ወረ ኣየናይ ጥሜት ኢኻ ሪእኻዮ? ኣነስ በቃ ሓደ ሓደ ግዜ ነጋንን ኢና፣ ንሕሱ ኢና እሞ ኣነ ነቦኻ ንሕሱ ኢና ግን ኣይከማኻን ኢልዎ ዝበሃል ብምስላ ወለድና ከምዚ እዩ። ኩሉ ሰብ ይሕሱ እዩ፣ ኩሉ ሰብ የጋንን እዩ። ግን ከምቶም ምንም ኩናት ሪኦም ዘይፈልጡን ስኢሎም በቃ ብስእሊ ዝርእይዎ ዘለዉ ዝመስሉ፣ ፊልም መሲሉ ዝስምዖምን ከምኦም ዝሕሱ ሰብ የለን። ፈፍርቃ ረኺብናዮ ኢና፣ ፈፍርቃ ዋላ ይንርከባ፣ ንሳ ከዓ ሕማቕ እያ። ምንም ዋላ ሓንቲ ትርጉም ኣይነበረታን። እሞ ሕጂ እዚኣ ብስራት ኣይኮነትን፣ መርገም እያ። ቀፂልና። ስለዚ ንሸዊት ንዓይስ ናይ ትግራይ ቁፅሪ ሓደ ሓደጋ መን እዩ ተልካኒ፣ እቲ ውሽጣዊ ፀገምና፣ እቲ ውሽጣዊ ሕመቕና፣ ንሕና ረዲ ለይምዃንና እዩ፣ ንሕና ዓቕሚ ለይምፍጣርና እዩ፣ ንሕና ነቶም ከባቢና ለለዉ ዕሾኻት ክንከላኸል ለኽእል ኢሚኒቲ ደቨሎፕ ለይምግባርና እዩ። ንሱ ብምንታይ ምኽንያት መፅኡ? ብመሪሕነት ምኽንያት። መን እዩ መሪሕነት? ህወሓት። እቲ ናይ ህልውና ሓደጋ ሲ ስቕ ኢልካ ኩሉ ሻዕ ናብ ደገ ስለ ዝጠመትካ ምፍታሕ ኣይግነዮ። ከምታ ናይ ትማሊ ብኽፉልና ክንብላዕ ኢና። ከምታ ናይ ትማሊ ኣራጢጥና ኮፍ ኢልና ኩናት ክእወጀና እዩ ኣብ ርእሴና። ስለዚ ሽዑ ዓርስኻ ምክልኻል ተለይክኢልካ ናይቲ ፀላኢ፣ እቲ ፀላኢኻስ ጠንካራ ምዃኑ ኣይኮነ ይልውቀስ፣ ንስኻ ደካማ ምዃንካ ኢኻ ዓርስኻ ክትወቅስ ዝግበአካ ኢለ ዝሓስብና። ግርም ሓሳብ እዩ። ፀገምና ካባና እዩ ዝብል ኢና ወሲድናሉ። ብርትዕቲ ዘረባ ከኣንያ ትእመን ትብላዕ ትስተ ዘረባ እያ። ኩሉ ዝኾነት ባዕላ ማለት እዩ። ቀፀልና ናብ ዘርእሰናይ። እንታይ ይብሉኻ መሲሉካ ሕጂ ግፋ ኣሎ፣ በዚ ተገፊፎም ገለ ይብሉኻ። ግፋ ቀደም እዩ። ካብ 1984 ግፋ ነይሩ። እንታይ እዩ ሓድሽ እኮ ሕጂ? ዝኾብለለ ይግፈፍ። ንሕና ከለና ንገፍፍ ነርና። ከምኡ እዩ። መን ኣብ በረኻ ክነብር፣ መን ኣብ ገዝኡ ክነብር? ይግፈፍ። ከይግፈፍ ተደሊኻ ድሓር ከይትግፈፍ ተደሊኻ ወፂኻ ተሰደድ እያ ነይራ። ንምንታይ ደኣ ገዲፍካያ? ከይትግፈፍ ተደሊኻ ኢሉ። ሓዲኡ፣ እንታይ እያ ክትከውን ነይርዋ ከይትግፈፍ ተደሊኻ? ንሳ እኮ እያ እታ ኣካል መፍትሒ ትበሎ። ከይትግፈፍ ተደሊኻ ተሰደድ ኢኻ ክትብሎ። ዓድኻ ግደፍ ኢኻ ክትብሎ። ብሱር ተይተገፈፈ ክነብር ይኽእል ዶ ኣይክእልን? ዘርእሰናይ ሓቂ እስኪ ተዛረብ። ካብ 84 ዓመተ ምህረት ጀሚሩ ካብ 1980 ነይሩ ትሬንድ እዩ ትብሎ ሲ ንምንቲ ምንታይ እዩ ትግፋ ነይሩ? እሞ ኸ እቲ ውፅኢቱ ኸ ትኽክል ዶ ኮይኑ እንተኢልናካስ ኣይኮነን። ንኽሳራን ንስደት መንእሰያትን ንብኽነት መንእሰያትን እዩ ኮይኑ። 87 በሎ፣ 90 ዓመተ ምህረት በል፣ 2013 በል፣ 2000 ግዛዕ ምዛዕ በል፣ ዝተገብረ ዝኾነ ይኹን ውግእ ሲ ኣባናስ ክሳራ፣ ትቑርመም ዓዲ፣ እትሕደግ መሬት፣ ዝስደድ፣ ዝበረሰ። ኣብ ባድመ ሓተኽ ተባሂሉ ውግእ ተኻይዱ፣ ሰምበል የለ፣ ግዛዕ ምዛዕ የለ፣ ሸሸቤት የለ፣ ኩሉ ሓተኽ ተባሂሉ ገምሃሎ ገዛ ገርላ ሰብ ብምልኡ ሕጂ ሰብ የብሉን። ናይ መሰረተ ልምዓት ቦታ ኣይኮነን፣ ከተማ እውን ኣይኮነን። ዘይረብሕ ከተማ ኣብ መንጎ ክልተ ተፃላእቲ ኣካላት ተቐሚጡ ተባሂሉ ዝተቐመጠ ብወታደራት ዝሕሎ እሞ ህዝቢ ብጥሜት ዝልሎ፣ ግን ዝኾነ ሜዳ ከዓ ሕርሻ መሸላ ዘበቁል ማለት እዩ። ሱቕ ኢሉ ነይሩ እኮ እዩ። 2001 ዓመተ ምህረት፣ 2000 ዓመተ ምህረት ካብ ሸራሮ መኪና ንባድመ ክትከድ እንድሕር ደኣ ኮይና ንግሆ ሰዓት 12 ተሲኦም ወታደራት ይፍትሹ፣ ተፍትሽ ይገብሩ። ዛት ሚንስ ቦምብ ይቕበር ነይሩ፣ ፈንጂታት እንዳተቐበረ መከራ እዩ ነይሩ ማለት እዩ። መኪናስ ንግሆ ንግሆስ ተፍትሽ ይግበር። ሓሲብካያ ዲኻ? እሞ ካብ ሽራሮ ጀሚርካ ክሳብ ባድመ ዘሎ ክትፍትሽ ንግሆ ንግሆ ማለት እዩ። እዚ ስራሕ እዩ፣ ዓርሱ ክኢሉ ሎድ እዩ። በቃ ምዕባለ ድዩ መሲልካ ሕጂ ከምዚ ዝበለ ናይ ውግእ እንታይ እዩ ዝበሃል ናይ ግፋ ዶ? ግፋ እኮ ኖርማል ነይሩ እዩ፣ በርቲዑ ነይሩ እዩ። እንታይ ኣምፂኻ ኢና ንብል ዘለና? መሲልካ እንታይ ኣምፃኻ እዩ? ግፋ ስዎ ነይሩ፣ እንታይ እሞ መፀ? ክሳራ፣ ዕንወት እዩ መፂኡ። ስለዚ ይገፈፉ ትብል ኣለኻ። እዚ ማለት ነቶም ኣብዚ ዘለዉ መንእሰያት ተገፊፎም ናበይ ከም ዝኸዱ ዘይምፍላጥ እዩ። በቃ እዚ ካብዚ ንላዕሊ ድንቁርና የለን። ባይዞ ዓብዪ ማለት እዩ። ሰብ ዜጋ ናተይ ኣበይ እዩ ዝርከብ፣ እንታይ ፀገም በፂሕዎ ኢሉ ዓድታት እንዳተማጎታ እንዳሃለዋ፣ ንስኻ ግን ከም ዓዲ ብምሉእ ፀገም የብሉን። ካብ 80 እኮ ጀሚርና ነርና ንሕና። እሞ ታሪኽና እዩ፣ ሕማቕ ታሪኽ እዩ እምበር እሞ ፅቡቕ ሽልማት ድዩ እዚ? እዚ እኮ ስልማትን በረከትን ኣይኮነን። እዛ ዓፂሞ ቆልዑ ወሲዶም ገለ መለ ከምኡ ዝገብር የለን። ይትሓስብ። ዝኾብለና ክድለ ግን ግድን። እዚ ሰይልካ ዘየለ ካብ ቅድሚ ሕጂ ዋላ ነይሩ። ከምዚ ተገፊፎም፣ ከምዚ ኮይኖም፣ ከምዚ ኮይኖም፣ ዋየ፣ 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 ምኺዳ ድሕና። ዙርጡጥ። ስልካ በላሶ እንዳማትካ ኮንካ ካብ ትቁንዞ፣ ኪዳ ድሕና። ጳጳስ ተኣሲሩ፣ ሃየ፣ ዋየ፣ ሸኽ ተኣሲሩ፣ ኪዳ ውፃየ። እዚ ኤሪ ከይድና ከነድሕኖም ኢና ትብል። እሺ። ዋን ላቭ ገለገለ ዝብል ዘሎ ብራዘር እዚ ምስዕሳዕን ምጥቓዕን እንተ ደኣ ደሊኻ፣ ራምኮን ወሊዕካ ኣብ ገዛኻ ቢራኻ እንዳጨረምካ ሽሽ እንደበል። መን ከሊእካ ድዩ? ሓውኻ እንዳሞተ፣ ሽግር እንዳሃለና፣ ጸገም እንዳሃለና፣ መዓልታዊ ብንሕና ዘይንፈልጦ ኲናት እንዳተሸገርና ምስዕሳዕ፣ ጓይላ ምግባር፣ በዓላት ምብዓል እንታይ ትርጉሙ? ወላ ሓንቲ ትርጉም ዝበሃል የብሉ። ኣነ መዓልቲ ናጽነት ስለ ዘብዓልኩ ጥራሕ፣ ሓሙሽተ ኣሕዋተይ ዝሞቱ እንተ ደኣ ኮይኖም፣ ዘይተርፈኒ፣ ኣብ ገዛይ ኮይነ ዘይብዕሎ፣ ክብዕሎ እንተ ደኣ ኮይነ፣ ብውሽጠይ እኮ እዩ። እምነትካ እኮ ውሽጥኻ እዩ። ኣብ ፈቐዶ ስደት ኣሕዋትካ እንዳሞቱ፣ ሓሙሽተ ኣሕዋትካ እንዳሞቱኻ እንድሕር ኮይኖምሲ፣ ናጽነት ምብዓልስ እንታይ እዩ ትርጉሙ? ገለ ኢለ ሓደ ሰብ እንትዛረብ እንተሎ፣ ብዙሕ ተኳሓሒሉ ተሰኣኢሉ ስለ ዝኾነ እቲ ቃላት እዚ ደጊምና ክንዛረበሉ ነዊሕ እዋን እውን ስለ ዝተዛረብኩሉ፣ ምናልባት እውን ንናጽነት ዝጸልእ ሰብ እዩ ኢሉ ሰብ ክግምተካ ክሳብ ዝኽእል ንሓደ ነገር ጉዳይ ምዝራብ ኣድላይ ኣይኮነን። እቲ ሓቂ ተተረዲእዎ ባዕሉ የኽብሮ፣ እቲ ዝተረድኦ ማለት እዩ። ነጻ እየ ዝበለ ሰብ ክኽብር ይኽእል እዩ፣ ኣብ ዝኾነ ይኹን ዓዲ ማለት እዩ። ማለት ኣብ ስደት ኮይንና እውን ደው ኢልና ኣለና። ስለዚ ሓደ ሰብ ክሕግዝ እንተኾይኑ ንሕልኑ ኢሉ እዩ ዝሕግዝ፣ ንማንም ሰብ ኢሉ ዝሕግዝ የለን። ንሕና እውን ስጋብ ብሞት እውን ኣሕዋትና ከይዶም እዮም። ንሕና እውን ንዕላማና ኢልናሲ ዘይንኸዶ ነገር የብልናን። ኣብ ዕላማና ከዓ ጠጠው ኢልና ኣለና። ንዕላማና ከዓ ክንሰርሓሉ ኢና፣ ክንዛረበሉ ኢና፣ ክንከደሉ ኢና፣ ገጽና ቀሊዕና ማለት እዩ። ንፈርሀሉ የብልና፣ ዋላ ድሕር ንብለሉ የብልና። ድሕሪ ደጊም ብዝተፈላለየ ኣጋጣሚ ዓጢቕና ኢና። ዕጥቂ ኣብ ናይ መወዳእታ ሰዓት ክመጽእ እዩ። ዕጥቂ ኣብ ርእሲ 3 ወርሒ ሙሉእ ኣብ ርእስና ክንዓጥቕ፣ ብፍላይ ቅድመ ግንባር ኮይኖም ክዓይዎ ዝጸንሑ ተጋደልቲ። በዚ ኣጋጣሚ ሎማዓንቲ ኣቶ የለን፣ ተጋደልቲ እዮም ዝበሃሉ። ተጋደልቲ እዮም። 3 ወርሒ ሙሉእ ብዘይ ዕረፍቲ፣ ብዘይ ዝኾነ ዓስቢ፣ ብዘይ ዝኾነ ክፍሊት፣ ነቲ ዋጋ ዝተኸፈለሉ መስመር ናብዚ ደረጃ እዚ ንኸብፅሑ ዋጋ ዝኸፈሉ ተጋደልቲ ኣብ ቅድመና ዝፀንሑ መድረኽ ዝኸፈቱልና። ንቃልሲ ገለመለ ረቢሕካሉ ዶ ሃፍቲንካሉ ዶ ሓደ ነገር ክነግረካ ኣይትፈልጠኒ ኢኻ። ኣነ ብነብሰይ ዝዛረብ ሰብ ኣይኮንኩን። ኣነ ኣብ ካዚኖ ዝውዕል ሰብ ኣይኮንኩን። ኣነ ከምዞም ኣለዉ ምሽ ብነብሶም ዝዛረቡ ከምኡ ኣይኮንኩን። 10 ዓመተይ ሙሉእ ኣብ ትራክ ቢዝነስ ዝሰርሕ ሰብ እየ ኣነ። ሕጂ ኣብ ሜድያ ስለ ዝረኣኻኒ፣ ዋ፣ ስማ፣ ኣብ ሜድያ ኣለኻ እውን እኮ ግድን ኣውቲስታ ክትዝውር ኣለካ ማለት ኣይኮነን። This is America, brother። ኣይኮነን ገዛ ገዛውቲ ክሰርሓሉ ዝኽእል ትካላት ወይ ከዓ ስራሕ ወይ ከዓ ዓዲ እየ ዝነብረሉ ዘለኹ። What is the big deal? እንታይ ሃፍቲንካሉ? መኣስ ከ ድኻ ነይረ ኣነ? በተሓሳስባኹም ድኻ ትገብሩና፣ ሃፍታም ትገብሩና እምበር፣ ዋ፣ ኣብ ትራክ ቢዝነስ ልዕሊ 10 ዓመት ሲ ኣብ ትራክ ቢዝነስ ኣለኹ። I have my own company እንድሕር ዳ ኢለካ እዚ ብዛዕባ ዘይጠቅም ነገራት ትነግረኒ ንዓይ። እዚ ዛት ገለ ትብለኒ ኣነ ማለት እዚ ኩሉ ንምንታይ ኢኹም ብጫማኹም ትዕቅንዎ? ግርም እዩ። ንምንታይ ኢኹም ብጫማኹም ትዕቅንዎ? ጽቡቕ እዩ። ከምኡ እዩ። ደንቆሮ ኢኻ፣ ዘይትፈልጥ ኢኻ፣ ከምዚ ኢኻ፣ ገለገለ። ናይ ማሕበራዊ ሚድያ ሓደ ጸገሙ እንታይ እዩ? ማሕበራዊ ሚድያ ንትጅምሩ ከም ምኽሪ እውን ዝኸውን ከምኡ እዩ። ስታተስኩም ኣብ ማሕበራዊ ሚድያ ፐርሰናል ስታተስካ ኣይፍለጥን። ስለ ዘይፍለጥ ከዓ ዝኾነ ይኹን ሰብ መፂኡ ክዝንጥለካን ክፀርፈካን ግድንን ንቡርን እዩ ማለት። እዚ ዘይትመልኽ ተኮይንካ ከምዚ ዓይነት ነገር ክቕበል ድልው ኣይኮንኩን እየ ብስነ ኣእምሮይ ትብል ተኮይንካ ናብ ሚድያ ምምፃእ ብዙሕ ፅቡቕ ኣይኮነን። ምክንያቱ ኣእምሮኻ ክትንክፈካ ይኽእል እዩ። ድሓር ደኣ ምሳኺ ክድቅስ ደስ ብሎ ኮይኑ ገለ ቃል ኪዳን ሕዘብየ እንዶ እፈትወኪ እየ ግን ንደቅስ እሞ ብሓንሳብ ሽዑ ከብለሉ እየ። ዋ፣ ድኳን ከይድካ ኣቑሑቶም ሒዝካ ትኸይድ ዲኻ? ፈቲንካ መራሚርካ ዲኻ ድሓር ትኸፍሎም? ኣቑሑቶም ተወሲድካዮም ትኸፍሎ ከ ኣለካ ንስኻ እቲ ዋጋ። So ንስኹም ምስ ሓደ ወዲ ክኸይደ ክድቅስ እየ ክርእየኒ ክጥዕሞ መዓስ ከም ዝጥዕሞ ክንርኢ። Are you serious? Like, you decide. ያ፣ ምሳኺ ሻሂ ክሰቲ ደልዩ ፈቲኪ፣ ተሓቋቒፍኩም፣ ተሰዓዒምኩም፣ ኢድ ንኢድ ተተሓሒዝኩም፣ ካፕችኖኹም ዲኹም ክትሰትዩ፣ ክለብኩም ዲኹም ክትከዱ፣ whatever። ጫሕማሕ እንድሕር ደልዩ ግን እቲ ዝኽፈል ዋጋ እንታይ እዩ ኣብ ዓድና? ባህልና እንታይ እዩ? ቃል ኪዳን ይበሃል። ኣካይዶ? Honey, let me tell you፣ ደቂ ኣስመራ እዚ ኩሉ እንዳጀረራ ኣብ መንጎ ሰለፈን ኣየብፅሖምን እየን መብዛሕተን። Never ever። ኣዝማሪኖ ክትበሃል እንድሕር እግርኻ ምኽፋት መሲልኪ፣ ምስቲ ምድቃስ መሲልኪ፣ እዚ ናይ ፋራ ምኽሪ እዩ። ግርም ሓሳብ እዩ። እቲ ምኽሪ ጽቡቕ እዩ። እሺ፣ ናብ መን እየን? ኣሰር ዮርዲ፣ ኣሰር ዮርዳ ሰዓባ ወይ ዮርዳ መከራ ረኺባ። እሺ። ልክዕ ዓብዪ ጾታዊ ኣካል ዘለዎ ወዲ ድፍእ ኣውፅእ ከብሎ ይኽእል እየ ኣብቲ ግዜ፣ ኣብቲ እዋን ርክብ። ጾታዊ ኣካልኩም ንእሽተይ ዝኾነ ወዳት ግን ኣብኡ ኣጣቢቕኩም ትጸንሑ እሞ ፍሪክሽን፣ ምሕሳይ፣ ከምዚ ምሽክርካር ወይም ድማ ኣብኡ እናሃለኹም ምድፋእ ክተውፅዎ የብልኩምን። ኣብኡ እናሃለኹም ምድፋእ። ያው ከምቲ ዝነግረኩም ብናህና ካልቸር ሳይንቲፊክ ዝኾነ ነገር፣ ሳይንሳዊ ዝኾነ ነገር ንባዕሉ ንክተምህር ብጣዕሚ ብዙሕ ዝግድቡኻ ነገር ኣለዉ። ኣሎ ሓቀይ፣ ብዙሕ ፋሚሊ ኣሎ፣ ቤተሰብ፣ ናይ ባዕልካ ፓርትነር ከኣሚንካ ይርእዮ እዩ እዚ ቪድዮ እዚ። ስለዚ ካብ ንባዕልካ ወፃኢ ኣነ እኳ ዝኣመንኩሉ ነገር ስለ ዝኾነ፣ ንሶሳይቲ፣ ንሓዳሩ ሕጉስ ዝኾነ ፍቕሪ፣ ሕጉስ ዝኾነ ሪሌሽንሽፕ ክህልወኩም ንክሕግዘኩም ኢለ ኣሚነ ዘምህሮ ነገር ስለ ዝኾነ ብዙሕ ምንም ኣይመስለንን። ግን ብድሕሪት ንዘለዉ ሰባት ትስከፍ ከም ትብለኩም። እወ፣ ተሰኪፍናሉ ኢና። ሓቂ ንምዝራብ እንዳተሰከፍና ኢና ሰሚዕናዮ። ብዝኾነ ግን ዋ፣ እንታይ እሞ ክንብል፣ ኣብዚ ርእይቶ ምሃብ ከቢድ እዩ። ነቲ ዝጠቕመኩም እንተኾይኑ እስከ ስምዑ እምበር ኣነ ብዙሕ ኣብዚ ተጠቃሚ ናይ ሎማዓንቲ ቪድዮ ነዚ መስል። ክሳብ መወዳእታ መደብ ተኸታቲልኩም፣ ኣብ መወዳእታ ድማ ሃናፂ ርእይቶ ስለ ትገድፉ ኩልኹም የቐንየለይ፣ ክብረት ያበለይ። ልዋም ቅነ ክኾነልኩም ይምነ። ቻው፣ ደሓና ቀንዩታ። ልዋም ግዘ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።